أرست زينام سممعنت معقف متحبار روانايل نبى تجوار متاو واباي بفتحونت أبروحان معان استقايد قال سنوي حوان فرزة فريلو يقولوا قدماي مستر أبي أحمد قريزهم بيرو ممحرار مريتن لمعاتن كتما أديس أبابا تكنولوجي بمتتاو عقبة تقلقلتي نمملاي تعر مهلاو تقليسهم سلام تخوتو تملكتي كما يتقلوا ساعات شعات قينو كم تلمود بس عز قرب زيناتات حيزة قريبا لغو زيناتات اندامرحكو حبيركم تنح أنا برهان فسايم سرناي مكتتال سممعنت معقف متحوار روانايل نبى تجوار متاو روا عباي بفتحونت أبا ربحا نموعال استخايدك آسي نوح وان فرزة فريلو يكبلو قدماي منستر أبي أحمد قليزهم توم قدماي منستر أبا إكس قصهم أبزم حلالف وملختيم أتي سممع نبى تجوار متاو مايروا أباي فتحون مخنياتاون بزخون مجدين متكام زي تجبره ما فتمتا نوح جزئي لهم أتي علت أبى تفاسس أباي أب حق استدرخ متحبار المفتار نايز جبرنايو حبراوت أمرت تاريخه معرف كينو كذكر يوني لهم تم قدماي منستر معقف متحبار روانايل نبذ على بركين مبزح بقرات نت نز سرحة أبال هجرات نكوع عدس بلكن بمبالة سممع زي فرما هجرات ود نفتحاوي أطاق ماي بمسعاب نب بيت سبنايل كحوسا ملقتهم محلاليفهم قدماي منستر أبي أحمد أب كلل أمحرا بزراعة روز تسفازلو من قصاص ناتسالت مخانو حبيرهم بتزامد زينام أب كلل حرري استسالت أب حاتي روان زباطح مشلا تسفازلو مخانو قليسهم اللهم قدم حزي صوم زحد زنبر مريت بملماع كاب هكتار بماخلاي 43 كونتال فريات تسبيت جبر كبلو توم قدماي منستر أب محورا ميديوم حبيرهم يوم سممعنت معقف متحبار روبا نايل نب تجبار متاو منستر ماين إنرجين دكتور إنجينير هابتام إتفا أفليتوم توم منستر نتي سممعنت نب تفصامنت متاو تأميتو مجلت هبام اللوم توم منستر أب مجلت يوم لو معلت أب تاريخ تفاسس نايل فولي مخانو العلوم ملا هزبي تيبيام حجرات وحستي منجستاتن هزبتاتن نزي تاريخ عوات مبقعكم من قعدس ولكم يلوم نزي سممعنت كاب مفلم تاجميرو كسابلومي بستفرالي أجابات أستواصو نزغور كلهم مسغانا أقربهم اللوم سلطنتي كالأي زوريا بارتي بلتقنا بمحدار كتما أديس أبابا سالوت زولو سرحة المعات يملكت اللوم سلطنا كالأي زوريا بارتي بلتقنا حلمي قلوبات نزل على الزلة معبالم عبا تحتزب المريح حساب كاب فيدرال جميرو ببركو زوركو أمرار حتات عبا مسلطاني ركبهم بتزامد زينا لعلوتن ماقلوتن أمرار حاكل العام حرام عبا كتما بحردار يسالتو أبزلو بروجكتات لمعات عودة ساليتهم كمون سلطنا هنسات عقمي أم موسى زوركو أمرار حتات لعلوتن ماقلوتن منقستي كل الهزبتات دوب معراب إثيوبيا أبا زوبا كفا كتما بونغا أبستفرالي سرحة المعات عودة أساليتهم اللهم تمساسالي سلطنتي ماخلوتن لعلوتن أمرار حتات كل الدو إثيوبيا أبا كتما ولايتا صدو أبا استفرالي سرحة المعات يملكوتهم اللهم تحبيرو لهم أبا مقعزيا بابور نزبط حقود آت زخفل كحسا بحقي تراح نكفزم زقل سممعنت كم استجمره كم استجبره وانا فصامي سراح محبر أكسيون بابور إثيو جوبتي إنجينير تاكل أوما قليزهم توم وانا فصامي سراح أبا محوراوي ميديوم أبزم حلالف وملغتيم مسمر بابور زقوار صولهم كللات إثيوبيا نبرت ويتنقص نجر ندحر تجيوم
ተባሂሉ ካሕሳ ዝተኸፈለሉ እዋን ኣብ ታሪክ ኣይተመዝገበን ብሕጊ እውን ኣይተደንገገን ኢሎም ከምዚ ዝበለ ግቡእ ዘይኮነ ኣሰራርሓ ኣብ መጓዓዝያ ባቡር ንዝበፅሕ ጉዳት ዝኽፈል ካሕሳ ብሕጊ ጥራሕ ንክፍፀም ዘኽእል ዘተ ምስ ኣመራርሓ ክልላትን ዝምልከቶም መዳርግቲ ኣካላትን ከም ዝተኻየደ ገሊፆም ኣሎም بمسارات زي أبا ممحدار دريداوا عفار سومالين أوروميان قبو زي كونه كفليت كحصا دون مبالن أواج مقعزيا بابور بمسارات زفاقدو تراح تقوارا ونمقبارن زخيل سمم معنات كمستقبرم حابيروم يوم أب أديس أبابا بزحلفة كاب زقات أما نزرت رعدة مريت صعيبو حزوين داقماي كم زقات أما دكتور إلياس لوي عرقاقيتهم لومي نقوه كبابي ساعات حادن 37 دقيقان زي تخست نزرت رعدة مريت أب أديس أبا حويسو كساب آداما عواشين كبابيون نزرت كم ستسمع تزاريبهم أتي استخست رعدة مريت أب كباب أواش فنتال اللي انتخون بريكتر سكيل كباب 4.6 كم تخونم دكتور إلياس لوي مرققات تحبيرو اللهم مسمر بابور إتيو جوبتي أب كباب قليل قدعات كم زقات تحبيرو اللهم مسمر بابور إتيو جوبتي أب كبابي عواش قليل قدات كم زقاتمو وانا فصامي سراح محبر أكسيون بابور إتيو جوبتي إنجينير تاكلو مافليتوم اتوم وانا فصامي سراح 15 متر نوحات زلو برت اتي بابور حديد ناب مريت مستعمون متححزتي تي حديد مقرراتهم غليصوم اللهم تي متاننيا ጉዳት ዘጋጠሙ መስመር ባቡር ሐዲድ በህጹጽ ጸጊንካ ናብ ስራሕ ንክብለስ ምርብራብ ይግበር ምህላው ድማ መላኺቶም መልዕልቲ ዘጋጠመ ጉዳት ኣብ ምጽራይ ከም ዝርከብውን ኢንጂነር ታከለ ኡማ ኣብ ማሕበራዊ ገጾም ኣስፊሮም በኢትዮጵያ ምድር ኃይልን በብቸኝነት መጠቀም ኣብ መሬት ኢትዮጵያ ኃይሊ ከም ብሕታ መማረጽ ምጥቃም መሰል ትካላት ጸጥታ መንግስት ኢትዮጵያ ምዃኑ ምርግጋጽ የድሊ የመንግስት ጸጥታ ተቋማት ብቻና ብቻ መሆኑን ማረጋገጥ ይገባል። የሽግግር ፍትህ ፖሊሲ የጸደቀ ሲሆን ፖሊሲውንም ለመተግበር የፍኖተ ካርታ ዝግጅት ተጠናቋል። ፖሊሲ ሽግግር ፍትህ ዝጸደቀ ኮይኑ እቲ ፖሊሲ ንምትግባር ምድላው ፍኖተ ካርታ ተዛዚሙ ኣሎ። እቲ ፖሊሲ ንምፍጻም ዘኽእሉ መስርሕ ሕግ እውን ተወጊኖም ኣለዉ። ፖሊሲውን ለማስፈጸም የሚያስችሉ የሕግ ማዕቀፎች ተዘጋጅተዋል። በመንግስት በኩል ዛሬም የሰላም በሮች ሁሉ ወለል ብለው እንደተከፈቱ ናቸው። ብመዳይ መንግስቲ በርታት ሰላም ኸዝውን ጋሒሎም ምስተኸፈቱ እዮም። ብውልቀ ይኹን ብሕብረት ብሰላማዊ መንገዲ ምስ ዝኾነ አካል ንምዝርራብ መንግስቲ ድልው እዩ። ለመነጋገር መንግስት ሁል ጊዜ ምን ጊዜም ዝግጁ ነው። የተጠናከረ ድጋፍና ዝተዋደደን ዝተጠናኸረን ሓገዝኩም ከይፍለየና በዚ አጋጣሚ ጻውዒተ ይቕርብ። ፈጣሪ ኢትዮጵያን ህዝባን ይባርኽ ይቐንየለይ። ፈጣሪ ኢትዮጵያና ህዝቦቿን አብዝቶ ይባርክ። አመሰግናለሁ። ተመልከቲ ሓጸርቲ ዜናታት ክትከታተሉ ጸኒሕኩም ሕዚ ድማ ናብ ዝርዝር ዜናታት ክሓልፍ أب عودي حرشة زتوافر سوول كهفتي فرياتن مفراينتن كاب محلاو بتوساقي نسدر زخونو مهرتات بمفراي قطو هاجر كحجزو كم زجبا رسم محدار دكتور طلعون كبدا جليس أملهم نسبت عبروت وركو دهب ياسين أب عود حرشة استوافروا سبول كهفتي فرياتن مفراينتن كاب ممعبال بزحالفة مهرت السداد بمفراي قد أبا هاجر كدك فو خمس قباء رسام محدار طلعون كبدا جليسهم لإندستري مقبعات ميهون كويتشي ميقبو مرتوجنم لمتكات
ንግብኣት ኢንዱስትሪ ዝኾኑ ፍርያታት ብምትካ ዝማዕበለት ኢትዮጵያ ጋህዲ ምግባር ንኽእል ብዋናነት ማሕለኻ ሕርሻ እናፈታሕና ምስራሕ ኣለና ዝብል ሽቶ ንምዕዋት እጃም ሰብ ሃፍቲ ብጣዕሚ ልዑል እዩ ነዚ ኣብ ግምት ብምእታው ብዙሓት ሰብ ሃፍቲ ኣብ ክልልና ኩሎም ዞባታት ኢንቨስት ገይሮም እዮም ትርፋት ማዕዲ ሊማት ንምዕዋት ኣብ ከባብታት ከተማ እቲ ቀንዲ ጸገም ቀረብ እታወት እዩ ዝበሉ እቶም ርእሰ ምምሕዳር ነዚ ጸገም ንምቕራፍ ናብ ስራሕ ከም ዝተኣተውን ውፅኢታዊ ስራሕ ይውገን ምህላውን ኣመላኺቶም በተለይ ቅድም እንዳያችሁት ይሄኛው እርሻ ብፍላይ ከምቲ ዝረኣኹምዎ ነዚ ሕርሻ ዝተዋደደ ሕርሻ እዩ ፍቓደ ኢንቨስትመንት ወሲዱ ዘልምዖ ዘሎ ሰለጤን ምሕጣር እውን ይውግኑ እዮም ኣብ ልምዓት ቀለብ እንስሳ ይነጥፉ ኣለዉ እቲ ድኹዒ ብዘመናዊ መንገዲ ሓጋይን ክረምትን ብቾፒንግ ማሽን ነቲ ድኹዒ ብምድላው ዓሺጎም ንከተማ ይቕርቡ ይጥቀሙ ድማ ኣብቲ ክልል ካብ ዝርከቡ ፕሮጀክትታት ሕርሻ ሓደ ዝኾነ ሉና ኤክስፖርት ሓላፍነቱ ዝተወሰነ ናይ ውልቀ ማሕበር ዝተዋደደ ልምዓት ሕርሻ ፕሮጀክት በጽቡቅ ተግባር ይውግን ምህላው ሓቢሮም በድሪፕ ኢሪጌሽን ነው ያለሙ ያሉት የሚመረተው ምርት እንግዲህ አሁን የበቆሎ እርሻውን ስትመለከቱ በእጅጉ በጣም ብዲፕሪጌሽን እዮም ዘልምዑ ዘለዉ እቲ ዝፈሪ ፍርያት ኣብነት ሕርሻ ዒልቦ ትንርኢ ዘመናዊ ሕርሻ እዩ እዚ ንምግብነትን ንምግቢ እንስሳትን እዩ ዝውዕል ሕርሻ ሙዝ እውን ክንክኑ ፍልይ ዝበለ እዩ ነዚ ዘልምዕዎ ኣብዚ ብዝርከብ ማዳበርያ ተፈጥሮ እዩ ስለ ዝኾነ ኦርጋኒክ ዝኾነ ፍርያት እዩ ዝተፈላለዩ ፍራምረ ዘፍሪ ዝተመሓየሸ ስራሕ ዝሰርሕ ሕርሻ እዩ ሓላፊ ቢሮ ክልል ሃይለ ማርያም ተስፋይ በወገኖም እቲ ክልል ንኢንቨስትመንት ዝኾን ሰፊሕ መሬት ዘለዎ ምዃኑን ዓመት ሙሉእ ዝፈሱ ሩባታት ዝውንን ብምዃኑ ንሕርሻ ኢንቨስትመንት ተመራፂ ገይርዎ ይብሉ ከፍተኛ የሰው ቁጥር ወይ ደግሞ ለስራ የደረሰ የሰው ቁጥር የሚገኝበት ክልል ነውና ልዑል ቁፅሪ ሓይል ሰብ ዝርከበሉ ክልል እዩ ነዚ መሰረት ብምግባር ኢንቨስተራት ናብ ክልልና መፅኦም ንኸልምዑ ፃውዒት ክንገብር ፀኒሕና ኢና ክሳብ ሕዚ ብዘለና ምንቅስቓስ ኢንዱስትሪ ብሓፈሻ ብሕርሻ ልዕሊ 95 ሄክታር ዝወሰዱ ኢንቨስተራት ኣለዉ እዚኦም ኣልሚዖም ዶ ስራሕ ዕድል ፈጢሮም ዶ ኢልና ክትትል ንገብር ኢና ብመሰረት እዚ ኢንቨስተራት ሓድሽቲ ቴክኖሎጂ እዋኑ እዚ ሓለወ ዝናብ ዝባፅሑ ዝራእቲ ከይዕየን ብትኩረት ክስራሕ ይግባእ ክብል ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣፍሊጡሎም ኣብ ገለ ከባብታት ዓፋር ዝተረኣየ አንበጣ በረኻ ብኣዋሳኒ ወረዳታት ደቡብ ትግራይ ቢሉ ከይኣቱ ሓይሊ ዕማም ተጣይሹ ክትትል እናተገብሩ ምዃኑ እውን እቲ ቢሮ ገሊጹሎም ፍሳ መብራህቱ ንዳይሬክተር ኮሚኒኬሽን ቢሮ ሕርሻን ሃፍቲ ተፈጥሮን ትክልል አይተ ሚካኤል ምሩጽ በስልክ ዘራሪቦምሎ ከምስዕብ ቀርብ እዩ ዘበን ክሳብ ሕዚ ኣብ ጽቡቕ ብርኪ ፍርያት ከም ዘሎ ኣብ ቢሮ ሕርሻን ሃፍቲ ተፈጥሮን ዳይሬክተር ኮሚኒኬሽን አይተ ሚካኤል ምሩጽ ንኢቲቪ ብስልክ ገሊጾም ብፍላይ ኣብቶም ቀዲሞም ዝዝርኡ ዝራእቲ ምእካብ ከም ዝተጀመረ እውን ኣብሪሆም ስለዚ ደረጃ ብቑለቶም ክረይ ከሎ ኣብ ኩሉ ጽቡቕ ዝኾነ ብቑለት ደረጃ እዩ ዘለዎ ጽቡቕ እውን معيقول تأخل كله ناي عفون كون خل مشلاك كون خل سرناي كون خل سجم أصبغ بركيز له لذي زاجيت بركت زوالو خلا ناي سجم ناي عتار الراتي تحت يدوم مخيدا زخير مخيدا ناب خلصة زخير كاني ندخل سوسيل زركبوا عم برقة وزبا بصفحات عنده خمسة عينة تكايدها كاب دورة ناي كاب العلم الصوت له كابتاتن كم دمنا بندرتا مرمي تدق الكاب زله أبزيوم فلايت أسجم كمون عتارون نتحط لذركب توم دحيرهم تزروا عين تخالجن معتر يوم وانو سديتها أبغى بركين زركم على أتي بتصبغ بعض حزول زرعتي بوانو زي حلو زناب كيعين بتخرة النات سرح مغوانو زجلسوا أيتام ميكيلة وانو زي حلو زناب أبزي خز وان كبر ربحو قدعتو كم زمزن التحساسبهم بفلايد مازبات حت أفكي بلاشو قبو تخرة توحيبونا تسرح مغوانو حبيرهم حجة حد كان دسقات ناقن بقطلي تاع ناي ميترولوجي حاور تزلنا زناب كزنس لزخيل بفلاي كاني نزر إطاف يو كبراش ولا زخيل أبزي أب رايون سفيحة يتعشفنا لنا تمثالي أب ماكلاي زوباون أم مبرعونا لب صفحات قمت بوانا خاني كاب ماكلاي زوبان أب سمين معرابن ظلوا أب صفحات ما يستفعل على الطافات تظلوا أبزي يوم كي ودوغونة أخلي سقات علي مخاطر أبزي حلف الصوم حزون أبكار خصومات زنا بزنا والله حجون باب محلتون دبن بالصدلو دبن عتاسي تركب صدلو حجتنا إذا نبكونات حد سجات ناي يكون منبر حزن زناب جن كم سجات راح يكونه كم عدل التقييم ناون ناب استفعالي صراحتي كنا نصرح له كم بيرو أم فتاوتينا
ሓረስታይናውን ደዝለበይና ኣዊር ንገብር ዘለና እዋኑ ዘይሓለወ ዝናብ እንተጋጥም ናብ ረብሓ ንምቕያር ዘኽእል ቅድመ ምድላው ይውገን ምህላው እውን ተሓቢሩ ካብቶም ዘፃናዮም ኣንፈታት ሓደ ሬሲጁዋል ሞይስቸር ወይ ከዓ ሕዱር ጠሊ ክህሉ ስለዝኽእል ወይ ከዓ ማይ ከርሰ ምድሪ ስለዝጎልብት መብዛሕትኡ ከባቢታት ዝነበረ ዝናብ ምክንያት ፅቡቅ ራሕቲ ዘለዎ ጠሊ ኣሎ ስለዚ እዚ ጠሊ ተጠቂሞም ልክዕቲ ዝኾነ ምህርቲ ከልዕሉ ከለዉ ቀልጢፎም ኣብ ሓፀር ግዜ ክባፅሑ ዝኽእሉ ኣዕታር ዝተፈላለዩ ዓይነት ኣዕታር ከምኡ እውን ሳዕሳዓ ክዘርኡ ምክሪ ሓሳብ እናተዋሃቦም ሓረስቶት ሕዚ እውን ዝጀመሩ ኣለዉ ኣብ ገለገለ ከባቢታት ካልኣይ እቲ ምስ ዝነበረና ናይ ድርቂ ኩነታት እውን መኖ ሕፅረት ከም ዘሎ ክልል ይፍለጥ ነይሩ እዩ ስለዚ እቲ ሕዚ ዘንብ ዝናብ እውን ነቲ ናይ መኖ ልምዓት እውን ሓጋዚ ምዃኑ ኢና ረኺብና ዘለና ካብ መስኖ ክኢላታት ሓለፍቲ ዘፈር ቁጠባ መተሓበርቲ ሕርሻን ኤክስቴንሽንን ሓዊሱ ዝምልከቶም ኣካላት ስልጠና ከም ዝተዋሃበ ዘብሩ ኣይተ ሚካኤለ ምስ ባልዕን ወራር ዕስለን በጣን እንተተሓሒዙ ከጋጥም ንዝኽእል ድማ ቅልጡፍ ግብረ መልሲ ክህበ ዝኽእል ሓይሊ ዕማም ከም ዝተጣየሸ ተዛሪቦም ብፍላይ ኣብቲ ዝሓለፈ ዓመት ሕንዚዘ ምሸላ ዝበሃል ባልዕ ምርኣዩን ጉድኣት ከየብፅሐ ብሓረስታይን ሰሙያን ኣበ ቁፅፅር ከም ዝወዓለ እውን ገሊፆም እቶም መደበኛ ባልዓት ዝበሃሉ ተሓረስታይ ባዕሉ ካብ ኣቅራቢኡ ዝርከብ ናይ ዋን ሾፕ ሰንተር ዝበሃሉ ወይ ከዓ ኣግሮ ዲለርስ ናይ ሕርሻ ኬሚካላት ወይ ከዓ መድሓኒታት መቕረብቲ ካብኦም ዓዲጉ ናይ ምክልኻል ስራሕቲ ክሰርሕን እዩ ትፅቢት ዝግበር ኣብቶም ወራራት ብወራር መልክዕ ዝኽሰቱን ከዓ መንግስቲ ኢድ እትዩ ብናይ ባዕሉ ሓይሊ ሰውን ኣጠናኺሩ ናይ ምክልኻል ስራሕቲ ዝሰርሐሎም ኩነታት እዮም ዘለዉ ናይ በረኻ አንበጣ ግን ክሳብ ሕዚ ዘለና ሓበሬታ ኣብ ትግራይ ዝኣተወ በረኻ አንበጣ የለን ከም ሓበሬታ ወይ ከዓ ከም ኢንፎርሜሽን ግን ኣብ ከባቢ ዓፋር ያለው ዝበሃል ኤርያ ከም ተረኣየ ስለ ሓበሬታ ዝጥሕና ንሕና ድማ ብኡ ደረጃ ማለት እዩ ተሓበሬታ ከይነዓቐና ቦታታት መእተዊ ናይቲ አንበጣ በረኻ ክኾኑ ዝኽእሉ ቦታታት ዝበሃል ኣዌር ምንትን ክኾን ስለ ሕብረተሰብ ይኹን ናይ ምክልኻል ግብረ ሓይሊ ነቲ ሕብረተሰብና ክነቅሕ ምንትን ብሚድያ እውን ገልፃ ነርና ኢና ይኹን እምበር ሕጂ ግን ብዚ ዜና ብምውዛዕና ከዓኒ ኣብ ከባቢ ዞባ ደቡብ ዘለዋ ናይ ጨርጨር ከባቢታት ናይ መኾነ ከባቢታት ግብረ ሓይልታት ከም ብሓድሽ ተኣኪቡ ዝርየሉ መንገዲ ዳሕሳስ ዘካይደሉ መንገዲ ተፈጢሩ ኣሎ ማለት እዩ ብብርኪ ክልል 1.3 ሚልዮን ሄክታር ተሓራሳይ መሬት ብዝተፈላለዩ ዝራእቲ ከም ዝተሸፈነ ተሓቢሩ ካብዚ ድማ ዝሐሸ ፍርያት ክርከብ እዩ ተባሂሉ ተፅቢተ ከም ዝግበር ዳይሬክተር ኮሙኒኬሽን ሕርሻን ሃብቲ ተፈጥሮን ክልል ትግራይ ኣይተ ሚካኤል ምሩፅ ተዛሪቦም ቢሮ ምምሕዳር መሬትን ልምዓትን ከተማ አዲስ አበባ ቴክኖሎጂ ብምትእትታው ዕግበት ተገልገልቲ ንምምላእ ይፅዕር ምህላው ተገሊጹ ኣመራርሓ ፓርቲ ብልጽግና ከተማ አዲስ አበባ ኣብቲ ቤት ዕዮ ዑደት ዘሳለጡ እንትኸውን ካብቲ ቤት ዕዮ ድማ ልምዲ ንክወስዱ ጻውዒት ቀሪቡሎም ኣሎ ንጸብጻብ ሜሮን በረዳ መርሃ ሰላም መረሳ ኣብ ምምሕዳር ከተማ አዲስ አበባ ኣመራርሓ ፓርቲ ብልጽግና ኣብ ከተማ አዲስ አበባ ኣብ ምሕደራ መሬት ዝመፁ ለውጥታት ምርዳእ ምንታን ክከኣል ናይታ ከተማ ቤት ዕዮ ልምዓትን ምሕደራን ጎብንዮም እዮም ኣብ ዑደቶም እታ ከተማ ዘለዎ ሃፍቲ መሬት ብኸመይ ትጥቀመሉ ምህላዋ ካብ ምፍላጥ ብተወሳኺ ንጉለት ሰናይ ምምሕዳር ተቃላሕ ዝነበረ ዛዕባ ምምሕዳር መሬት ከዓልቦ ዝተገበረ መማሓየሺ ንጥፈት ክጉብንዩ ከም ዝተገበረ ኣረዲዮም ከዚህ ቀደም ይሄ ቢሮ በደንብ እንደሚታወቀው እዚ ቤት ዕዮ ቅድሚ ሕዚ ከምቲ ዝፍለጠሉ ኩለና እውን ከም እንገንዘቦ ብዘይ ውህብቶ ግልጋሎት ምርካብ ዘይከኣለሉ ሎማዓንቲ ዝተረኣየ መረዳእታ ሰነድ ጽባሕ ዝስወረሉ በዓል ሞያ ከም ድሌቱ ሰነዳት እንዳሰወረ ምስ ዓቕሚ ማሕበረሰብ ዘይናበቡ ተግባራት ዝውገነሉን ብደለቲ ዝምራሕ እዩ ነይሩ እዚ ትካል ኣብ እንርከበሉ እዋን ኣዕርዩ ሰፍሕ ለውጢ ዘምፀ ብናይ ብሓቂ ብልጽግና ሽትኡ ክወቅዕ እንዳነጠፈ ዝርከብ ቢሮ ምዃኑ ምዕዛብ ክኢለ እየ ፓርቲ ብልጽግና ኣብ ትካላት ወሃብቲ ግልጋሎት ሃፍቲ ብግቡእ ኣብ ምጥቃም ዘሳለጦም ምትዕርራይ ጠመተታት ሃገር ጸጋታት ብኣግባቡ ክትጥቀም ይሰርዓ ምህላው የዘኻኽሩ ያለን ጸጋ ማወቅና ያንን ጸጋ ወደ ባለ ጸጋ እንውንኖ ጸጋ ብግቡእ ፈሊጥና ናብ በዓል ጸጋነትን መቐያር ባይታ ናይ ምንጻፍ ስራሕ እዩ ጸጋ ናብ በዓል ጸጋነት ክስራዕ ጠመተ ኣገዳሲ እዩ ሕዚ ባይታ ሒዙ ዘሎ መቕናይ ጠመተ እዩ ዝኸውን ዘሎ እዚ መቕናይ ጠመተ ኣብ ፓርክታት ፕሮጀክታትን ጥራሕ ተይኮነስ ኣብ ወሃባ ግልጋሎትን ምዕላቡ እውን ሎማዓንቲ ዝተዓዘብናዮ ምምሕዳር መሬት እኹል መርኣያ እዩ ቢሮ ምምሕዳርን ልምዓትን መሬት ከተማ አዲስ አበባ ንዝሓዞ ብዝበለጸ ብምምሕያሽ ዕግበት ህዝቢ
ተገልገልቲ ከተማና ብዝበለጸ ከመሓይሽን ከረጋግጽን ኢልና ንሓስብ። ቢሮ ልምዓትን ምምሕዳርን መሬት ብቴክኖሎጂ ዝምራሕ አሰራርሓ ተግባር ምግባሩ ዜጋ ካብ ምንግልታዕ መውሓሱ ከም ዘሎ ቁልጡፍ ግልጋሎት ክህሊ ከም ዝረብሕ ተገሊጹ። በተቋሙ ውስጥ የሚሰጡ አገልግሎቶች በጣም ብዙ ናቸው። ወደ 40 አካባቢ የሚጠጉ ኣብዚ ትካል ዘለው ግልጋሎታት በጣም ብዙሓት እዮም። ናብ ከባቢ 40 ዝጽግዑ ግልጋሎታት ኣለዎ። ከም ኣብነት ምዝውዋር ሽም፣ ምክፍፋል ትሕዝቶን ምጥማርን፣ መሃብ ሓዱሽ ካርታ እናበለ ብዙሕ ግልጋሎታት ኣብ ምምሕዳር ልምዓትን መሬትን ይወሃቡ እዮም። በዚ ድማ ነዞም ግልጋሎታት ናብ ቴክኖሎጂ ብምምጻእ ሲስተም ናይ ምዝርጋሕ ስራሕ ተሰሪሑ እዩ። በዓል ዋኒን ኣብ ዘለወሉ ኮይኑ ብመርበብ ሓበሬታ ክግልገል ዝተገበረሉ ኩነት ኣሎ። ኣብ ዝርከበሉ ኮይኑ ግልጋሎት ምሕታት ምኻል ተራ ነገር ኣይኮነን። ብኻሊእ ገጽ ድማ ክፍሊት ብዘለዎ መተግበረታት ብኦንላይን ምኽፋል ዝካለሉ ኩነታት ተፈጢሩ እዩ። ብልምዓትን ምምሕዳር መሬትን ዝተረኸበ ለውጢ ጎብነይቲ ኣመራርሓታት ናብ በቢ ዝመርሕዎ ትካል ነቲ ተመክሮ ብምስጋር ትካላት ንተገልገልትን ሰራሕተኛታትን ምቹው ክኾኑ ምግባር ኣገዳሲ ምዃኑ ይዛረቡ። ዜና ዕዳጋ ይቅጽል። መግለጺ ባህልን ታሪኽን ኢትዮጵያ ዝኾነ ቡና ንህንጸት ምስልን ዲፕሎማስን ብዝበለጠ ምጥቃም ከም ዝግባእ ኣምባሳደር ኢትዮጵያ በጃፓን ዳባ ደበሌ ገሊጾም። ካብ 29 መስከረም 2017 ዓ.ም ጀሚሩ ብኣሰናዳእነት ማሕበር ስፔሻሊቲ ቡና ጃፓን ክካየድ ጸንሐ ዓለም ለኸ ዓውደ ርኢ ስፔሻሊቲ ቡና ተዛዚሙ። ኣብቲ ኣብ ቶኪዮ ቢግ ሳይት ኣብ ዝተባሃለ ማእኸል ኤግዚቢሽን ዝተሳለጠ ዓውደ ርኢ ስፔሻሊቲ ቡና ኢትዮጵያ እውን ከም ዝተሳተፈት ተገሊጹሎም። ኣምባሳደር ኢትዮጵያ ኣብ ጃፓን ዳባ ደበሌ ምስ ኣብቲ ዓውደ ርኢ ዝተሳተፉ ሓለፍቲ ስራሕ ቤት ምኽሪ ማሕበራት ኣፍረይትን ላእኽትን ቡና ዘትዮም እዮም። ኣምባሳደር ዳባ ኢትዮጵያ ኣብቲ ዓውደ ርኢ ዝገበረቶ ተሳትፎ ዝተዋዕ ምዃኑ ብምሕባር ነቶም ተሳተፍቲ ምስጋና ኣቕሪቦም። ቡና መግለፂ ባህልን ታሪኽን ኢትዮጵያ ከም ዝኾነ ብምሕባር ካብ ቁጠባዊ ረብሕኡ ብተወሳኺ ንህንፀት ምስልን ዲፕሎማስን ዘለዎ እጃም ልዑል ምዃኑ ምግላጾም ካብቲ ኤምባሲ ዝተረኸበ ሓበሬታ የረድን። ሕዚ ድማ ናብ ዜና ወፃኢ ክሰግር። ኣሜሪካዊ ትካል ኣፍራይ ነፈርቲ ቦይንግ ኣስታት 17,000 ስራሕቲ ክዓፁ ከም ዝኽእል ተገሊጹ። እቲ ትካል ብሰንኪ ኣብ ስራሕቱ ኣጋጢሞ ዘሎ ጉዳያት ፍርያቱ ክደናጎ ከም ዝኽእል ተሓቢሩ ኣሎ። ፈጻሚ ስራሕ ቦይንግ ኬሊ ኦርትበርግ ኣብ ዝለኣኽዎ ኢሜይል ፈጸምቲ ስራሕ ሓለፍትን ሰራሕተኛታትን ኣብ ሓደጋ ከም ዘሎ እዮም ገሊጾም። እቲ ትካል ኣብ ስራሕቲ ፍርያት ኣጽዋርን ወታደራዊ መሳርሕታትን ክሳራ ከጋጥሞ ከም ዝኽእል ዘጠንቀቐ ኮይኑ ናይታ 777 ኤክስ ነፋሪቱ ወዲኡ ዘቕርበሉ መዓልቲ እውን ብሓደ ዓመት ክደናጎ ገይሩሎም። ኣብዚ ሕዚ እዋን 33,000 ሰራሕተኛታት እቲ ትካል ስራሕ ጠጠው ናይ ምባል ኣድማ የካይዱ ዘለዉ ኮይኖም ኣብ ፅሬት ፍርያት ነፈርቲ እቲ ኩባንያ ተደጋጋሚ ስኽፍታታት ይቐርብሉ ከም ዘሎ ይፍለጥ። ኣድማቶም ሰራሕተኛታት ድማ ፍርያት 737 ማክስ ዝተባለት ነፋሪትን 767 ከምኡውን 777 ጀታትን ደው ክብል ገይሩሎም። ኦርትበርግ ኣብቲ ንሰራሕተኛታት ዝፀሓፍዎ ኢሜይል እቲ ትካል ኣብ ዝቕፅሉ ኣዋርሕ ቁፅሪ ሰራሕተኛታቱ ክንክም ምዃኑ ገሊፆም እዮም። ቢዝነስና ዘለዎ ኩነታትን ካብኡ ንምሕዋይን እንገብሮ ቀጻሊ ፃዕሪ ተረርቲ ስጉምትታት ዝሓትት እዩ ክብሉ እውን ተሓሳሲቦም። ተመልከቲ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም። ስምምዕነት ማዕቐፍ ምትሕብባር ሩባ ናይል ናብ ተግባር ምእታው ሩባ ኣባይ ብፍትሓውነትን ኣብ ረብሓ ንምውዓል ዝተኻየደ ቃልሲ ነዊሕ እዋን ፍረ ዘፍርየሉ ይክብሉ ቀዳማይ ሚኒስትር ኣብይ ኣሕመድ ገሊፆም። ቢሮ ምምሕዳር መሬትን ልምዓትን ከተማ ኣዲስ ኣበባ ቴክኖሎጂ ብምትትታው ዕግበት ተገልገልቲ ንምምላእ ይፅዕር ምህላው ገሊጹ። ባርከስ ተመልከትና ማዕድ ዜና በዘይዛዘም ስለምክታልኩም ኣዚና ነመስግን። ሰላም